ቀዳም ሰር ኢትዮጵያ አብይ አህመድ ምስ ኤርትራ ዓርቀ ክግበር ይደለ ከም ዘሎ ሓንሳብ እታ ናይ ወራር ኩናት ኣዋጅ ኣውጅዋ እዩ ኣብ ዓለም ብዘይ ኩናት ዝሰዓረ ምንቅስቃስ ይኽበሃል ካሊ ምስ ህዝቢ ሶማሊያ ክጽምድ ኣይክእልኒ ጽምዶ ክሰርሕ ኣይክእልኒ ምስ ህዝቢ ሱዳን እዚ ምስ ኤርትራ ኣትይዎ ዝነበረ ወጥሪ በሰላማዊ መንገዲ ንምፍታሕ ድልው ኮይነለኹ እናበለ ዛረብ ጀሚሩ ቀዳም ሰር ኢትዮጵያ አብይ አህመድ ምስ ኤርትራ ዓርቀ ክግበር ይደለ ከም ዘሎ ተገሊጹ ቀዳም ሰር ኢትዮጵያ አብይ አህመድ በአንጻር ናይተ ንልዕለ ዓመት ከካይዶ ጸንሐ ብዛዕባ ወደብ ዓሰብን ኣፍ ደገ ባሕርን ጓስጓሳት ኣብ ዝገዛዝ ምስ ኤርትራ ዓርቀ ክግበር ይደለ ከም ዘሎ ተገሊጹ በመንገዲ ናይ ሱዳን ሚኒስትር ወጻኢ ጉዳይ ቢላ ምስ ናይ ኤርትራ መንግስቲ ዲፕሎማሲያዊ ዝምድና ከም ዝሓተተ ዝተነገረላ ኢትዮጵያ ኣብ ሓባራዊ ዘተን ልዝፍታሕ ከም ተኣምን መግለጻ እውን ይሕበር ኣሎ ናይ ሱዳን መሰጋገሪ ቀዳም ሰር ኣብቲ ኣብ መበል 80 ዓመት ዋዕላ ሕብራት ሃገራት ዝተሳተፈ ኮይኑ ኣብቲ ናይ ኤርትራ ሚኒስትር ወጻኢ ጉዳይ ዑስማን ሳልሕ ዝተረኸበሉ ኣጋጣሚ ምሕጽንታ መቕራቡ እውን ይጥቀስ እዚ ከምዚ ኢሉ እንከሎ ቀዳም ሰር ኢትዮጵያ አብይ አህመድ ብመንገዲ ንግስነት ስዑድ ዓረቦን ምስ መንግስቲ ኤርትራ ጸንሐ ዘይምቅዳው ኣብ ምፍታሕ ክሰርሕ ምጥላቡ ናይቲ ከባቢ ወገናት ይገልጹ ዋላ እኳ ካብ ወግዓን መንግስታዊ ሚድያታት ዝተረኸበ ሓበሬታ እንተዘየለ ኣብ መንጎ ሚኒስትር ወጻኢ ጉዳይ ስዑድ ዓረብን ናይ ኢትዮጵያ ወገናትን ዘረብ መካየዱን ቀንዲ ኣትና ናይቲ ዝርቦን ኣብ መንጎ ኤርትራን ኢትዮጵያን ንዘሎ ወጥረ ብሰላም ንምፍትሖ ምዃኑ ይግለጽ ኣሎ ቀዳም ሰር ኢትዮጵያ አብይ አህመድ ኣብ ቀድመ ባይቶ ቀሪቡ ኢትዮጵያ እንተስ ብፍቶት እንተስ በሓይላ ኣፍ ደገ ባሕሪ ክህልዋ ምዃኑ ድሕሪ ምግላጹ ኣብ መንጎ ክልቲአን ሃገራት ቀስ በቐስ ዝዓርግ ዝነበረ ወጥረ ወግዓዊ ክኸውን ከም ዝኽኣለ ክሳብ ሕጂ ኣብ ከቢድ ወጥሪ ከም ዝርከብን እዩ ዝግለጽ ናይ ኣሜሪካን ዓዲ እንግሊዝን ወገናት ኢትዮጵያ ኣንጻር ኤርትራ ክተካይዱ ንዝወጠነት ኩናት ዘየድልን ነቲ ዞባ ክወፅኦ ናይ ዘይክእል ዕግርግር ዘእቱ ምዃኑ በመጥቃስ ንመንግስቲ ኢትዮጵያ ዓገብ ከም ዝበልዎ እውን ዝሓለፈ ሶሙስ ተጋውሕ ዜናታት ምምልካቱ ይዝከር ኢትዮጵያ ኣፍ ደገ ባሕሪ ንምርካብ ኣብ ምስምማዕ በፂሓ ዝብል ዜና ካብ ንሰምዖ ዓመት ይሕሊፉሎ ኢትዮጵያውያን ኣብቲ እዋን እቲ እንኳ ሓጎሰኩም ናይ ዘመናት ሕልምና ክውን ገይረልኩም ኣለኹ ኢሉ አብይ አህመድ ኣብ ትዊተር ኣካውንቱ ከምዚ ኢሉ ጽሒፉ ነይሩ ናለኩም ትሪእዎ ዘለኹም እንታይ ሞ ክበሃል ፈጣሪ ይመስገን ይዝበሃል ኢሉ እቲ ፈጣሪ እውን ኣብ ኣፍ ደገ ባሕሪ ናይ ኢትዮጵያስ ጣልቃ ኣትዩ ዝሰርሕ ስጋብ ዝመስል ከምዚ ኢሉ ጽሒፉ ነይሩ ኢትዮጵያውያን ብፍላይ ድማ እቶም ናይ ብልጽግና ሚድያ ويوم يلا بقى بحاجوس بقى نزهز بإثيوبيا بقى حجي سجم كات أنقنطيتو حجي كتهفتميها كتسجبيها إلهم كوسكوس دما جميرو جن ناب ترك أنكارا خيدو إذا نجر زخاء أفريسو مسيو نمنتاي أفريسو أمنتاي كونه تبتبصحه نإثيوبيان زحبرو ما يكونن فصو ما يحبرو مني سلازي أبز أوان زخاء عندنا منغستي إرترا ኣብ ጉዳይ ኣፍ ደገ ባሕሪ ምስ ኢትዮጵያ ክዝቲ ሕራኢሉ ኢልካ ከዓ እንደገና ሆ ሆ ሆ ሆ ኣቢሎም ወይሎም መንግስቲ ኤርትራ ዝውክሎ ኤምባሲ ኣብ አዲስ አበባ ድማ እዚ ነገር ዝሕሶት እዩ ምስተባሃለ ቂሕም ሕጅውን ንምንታይ ከምዚ ኢልኩምና ንምንታይ ከዓ እዚ ከምዚ ይብላሎ ንምንታይ ከምዚ ዓይነት ሓበሬታ ምስ መጽኻ ሓበሬታ ዘይትቡና ኢሉ ዝሓትት የለን እንታይ ትርድኡ ካብዚ ተልና ኢትዮጵያውያን ኣብዚ ሰዓት እዚ ዓሰብ ኣይኮነን ባሕሪ ኣፍ ደገ ኣይኮነን ወይ ከዓ ብልጽ ከመይ ገይረ በሰላም ወኢለ ከሕድር ከመይ ገይረ ሰላም ወፊረ ሰላም ገዛይ ክምለስ ጥራዩ ዝሕስቦ ዘሎ ኢትዮጵያዊ ስለዚ ኣብ ኢትዮጵያ እንሰምዖ ዘለና ፖለቲካ ዕለት ንእዋኑ ነዛ መዓልቲ እዚኣ እትጠቅም እንታይ እንተሃብናዮ ነዚ ህዝቢ ንእዝኑ ዝኸውን ጥራዮም ዝሓስቡ እምበር ፖለቲካ መይታቶም ኣላ ክብለኩም ደልየ سلام ኤርትራውያን ምስ ሃገሮም ዘለዎም ዝምድና ምስ ፖለቲካ ምስ መንግስቲ ምስ ሓደ ዝተኣሳሰረ ይኮነ ኤርትራውያን ምስ ሃገሮም ዘለዎም ዝምድና ብቐንዱ ምስ ሰማዕታት ዘሎ ዝምድናን ኪዳንን እዩ ብኡ ቢልካ ኸዓኒ ምስ ባህሊ ምስ ታሪኽ ምስ መሬት ምስ ክብርታት ዝተኣሳሰረ እዚ ምስ ፖለቲካ ምስ መንግስቲ ገለመለል ከተብለኩም ካንቲ መንግስቲ ንባዕሉ ብኸምዚ ዝገልጾ ዘለኹ ዝግለጽ መንግስቲ ንባዕሉ ኣካል ሰማዕታት ኣካል ባህልን ታሪኽን እዩ ስለዚ እዚ ስጋብ ዝኾነ ዋላ ነቲ ነገሩ ግን መንግስቲ ኢልካ ከም ሓደ ፖለቲካዊ ሓይሊ ፍልይ ኣቢልካ ንሕራ ኣሚትካዮ ህዝቢ እንተበልካ ነቲ ዘራርባ ክትዕመልና ህዝቢ ኤርትራ ምስ ኤርትራ ዘለዎ ዝምድና ብዝኾነ ፖለቲካዊ መዕየሪታት ዝዕየር ኣይኮነን
نزيع يقلص أنيرو نبي حق زي خان طول تاتا خساقر زلوا بوليتيكا حميقو منجست حميقو قال حميقو نحجر كعدفان حجر كهرم زي كونه عاد تحت الزغونة يكون كناتات هزبخا حجر كامالت بحلقات تاريخ سماعات كاسل الزغونة زي بزغونة يكون أكل أي منتل أي وهب أكل كدم كاسقاخاي نزغاني وترو تحلون كناخنون مالدي منجست إثيوبيا أبز وانزي مس إرترا آتي وزنبرة وطري بسلام ومنجدي نمفتح دلو كوين اللهو النابل الزارب جمير له خوري بحايلي ودب عصب كحزي زبل نزنبرة نجر قدي فيو اللهو كم مالتي زخون بزغونا ازي نجر زي كما يكر اي قبقو انتايلوت ستالين تمالي هو بلو كافي ايوان كله سلازي ازي سبزي ويكا ابي احمد ابز اوانزي نزي حدش بوليسي حيزو زمص زلو سغاب زدلو زبئي يحنكس كم تزبهال سغاب زدلو نتግራይ نبينو نمحارا نبينو بدحريو خان ኤርትራ زبل اجندا كم زمص منم زسحات አይኮነን ስለዚህ ከምቲ ስታሊን ዝበሎ በሎ ከፍኢዎን ኮሎ حنساب እታ ናይ ወራር ኩናት አዋጅ አውጅዋይ بدحر حجي سق زبل منግስቲ ኤርትራ ኃይለታት ትግራይ ኃይለታት አምሓራ እንተልዮም ፖለቲካ ይርጥም ማለት يفتو تخطط زلو دما صمدو زبሃል ነገር صمدو سوق ኢሉ አይመስለው probably ኣብ ዓለም እቲ ብዘይ ኩናት ዝሰዓረ ምንቅስቃስ ይኽባል ካሊ ስለዚህ ኣብቲ ናይ ኢትዮጵያ ውጭ ጉዳይ ሚኒስትር ወፃ ጉዳይ ሚኒስትር ሎማዓንቲ ተናይ ዩናይትድ ኔሽን ጸሐፎ ደብዳቤ ጽምዶ ብዝብል ሽም ክልቲኦም ሻዕቢያን ሕወሓትን ምስፋኖ ገጢሞም ኣብ ልዕሊ መንግስቲ ኢትዮጵያ ወራር ክፍጽሙ ኩናት ክፍጽሙ ይዳለውሉ ይዝብዘሉ ود بشاشة مس حزب سوماليا خصم رايكلني صمدو خسر رايكلني مس حزب السودان مس منجست السودان صمدو خسر رايكلني مس جيبوتي زي حسابن زي حلمني اوشتي ኢትዮጵያ ኣብ ትግራይ ዕግርግራሎ ኦልሞስት መንግስት ዝባሃል የለን ሕወሓት ጥራሕ ይዘሎ ሕወሓት ነፍሱ ዝኻለ መንግስቲ ኦር ዳርጋ ሃገር ይኹን ዘሎ ማንም ዝውኑ ነው የለን አምሓራ ክልል ከምዚ ትሪእዎ ዘለኹም ኦሮሚያ ክልል ከምዚ ትሪእዎ ዘለኹም